ቤት ምክር ሚኒስትራት አበ ዝሓለፈ ሰሙን ንክልተ መዓልታት አበ ከባብታት ግድብ ኮይሻን ፓርክ ጨበራ ጩርጭራን ትዕዝብትን ዕደተ ስራሕን አካይዶም ነይሮም። እቶም አባላት ካቢኔ ብቀዳማይ ሚኒስትር ዶክተር አብይ አሕመድ ተመሪሖም አፈጻጽማ ፕሮጀክት ጸብጻብ አፈጻጽማ 100 መዓልቲ ስራሕ መንግስትን ካልኦት ዛዕባታትን አመልኪቶም ሓሳብ አልቂሎም ነይሮም እዮም። እንሆ ድማ ካብቲ ዝልዕልዎ ብውሕዱ ቆንጢርና አቅሪብናልኩም ኣለና። ሰናይ መከታተል። አመሰግናለሁ ክቡር ጠቅላይ ሚኒስትር። እኔ ሶስቱም ነገሮች በጣም አስገራሚ ቢሆኑም ግን አንዱ ላይ በተለይ ኮይሻ ላይ ያየሁትን ለመናገር ነው ምፈልግ። የመስግን ክቡር ቀዳማይ ሚኒስትር ሰለስተ ዛዕባታት ብጣዕሚ መገረምቲ ዋላ እንተኾኑ ኣብ ሓደ ዛዕባ ትኹረት ገይረ ክዛረብ ብፍላይ ኣብ ኮይሻ ዛዕባ ትኹረት ገይረ ክዛረብ እየ። ሕዚ ንራብዓይ ግዜ ናብዚ መጽኤ ክጅምር ከሎ መጺና ነርና ኢና። ብዙሕ ግና ዝሰጎም ኣይነበረን። ገና ኣብ ኳዕቲ መሰረት እዩ ነይሩ። ክልተ ሰለስተ ግዜ እንትንመጽእ ብቕልጡፍ ይህነጽ ምንባሩ ተዓዚብና ኢና። ኮይሻ መፈልፈል ሓይሊ ኤሌክትሪክ ጥራሕ ዘይኮነስ ዘገርም መስሕብ ቱሪዝም ክኾን ዝኽእል ሃብቲ ዘለዎ እዩ። ህንጸቱ በቲ ተጀሚሩ ዘሎ እንተቐጺሉ 1800 ሜጋዋት ሓይሊ ምፍልፋሉ ብጣዕሚ ጽቡቕ ዝበሃል እዩ። ቀጺሉ ለጁን ካልኦት መዘናጋዕታትን ክህነጸሉ ይኽእል እዩ። ብዙሓት ጎቦታት ዝሓዘ ከባቢ እዩ ኮይሻ። ዓብዪ ሩባ ኦሞ ዝውሕዘሉ እዩ። ዘለና ጸጋ ክንጥቀመሉ ምርኣይና ዓብዪ ሓጎስ እዩ። ድሕሪ ለውጢ ገዚፍ ስራሕ ዝተፈጸመሉ ፕሮጀክት እዩ። ኣብዚ ፕሮጀክት ንዝተሳተፉ ንክቡር ቀዳማይ ሚኒስትር ሓዊሱ ከመስግን ይደሊ። እና በዚህ አጋጣሚ እዚህ ስራ ላይ የተሳተፉ ሁሉ ማመስገን ፈልጋለሁ። አመሰግናለሁ ክቡር ጠቅላይ ሚኒስትር። ከጊዜ አኳያ ሁሉም ላይ ማለት ቢቻልም ለይህን አካባቢ በተወሰነ ደረጃ እንደሚያቅሰው መጀመሪያ እዚህ አካባቢ ያሉ ጸጋዎችን አውቆ ለይቶ ወደ ስራ ለመግባት ዝግጅት በሚደረግበት ፈለማ እዚ ከባቢ ዘለዎ ጸጋ ፈሊጥካ ናብ ረብሓን ሙዓል ምፍታን ፉሊ ክእለት ይሓትት። ጨበራ ጩርጩራ ክሕሰብ እንተሎ ኣነውን አፍልጦ ነይርኒ እዩ። ዘለዎ ገጸ በረከት ተጠቂምካ ፈላማይ ዕድል ምልማዕ ረኺቡ ናብ ስራሕ እንተኣቱ እዚ ዝበሃል መሰረተ ልምዓት ኣይነበረን። እዚ የልሚዕኻ ዝሐሸ መሰረተ ልምዓት ዘርጊሕኻ ዕድል ስራሕ ዜጋታት ምፍጣርን ብዘላቂ ሃፍቲ ኮይኑ ክቐጽልን ምግባር ተኻኢሉ እዩ። ንዓይ ትርጉም ዝህበኒ ጸጋ እዚ ከባቢ ምስ ካልኦት ከባብታት ሃገርና ምትእሳር ፈጢሩ እዩ። ጽቡቕ ፕሮጀክት ጥራሕ ዘይኮነስ መተኣሳሳሪ ድልድል ኮይኑ ቀጺሉ እዩ። ብኻልእ ገጽ መናእሰይ ናይ ምዝራብ ዕድል ረኺበ ነይረ። ትምህርቲ ወዲኦም 2-3 ዓመታት ዕድል ስራሕ ዘይረኸቡ ምንባሮም እዚ ፕሮጀክት ምስ መጸግና ስልጠና ወሲዶም ዕድል ስራሕ ምርካቦም ገሊጾም ለእዮም። ቱሪዝም ፍልፍል ሃፍቲ ኮይኑ ኣይፈለጥን። ሎሚ ግና ጸጋታት ከባቢና ናብ ረብሓ እነውዕለሎም ዕድላት እናተፈጠሩ እዮም። መባጽሕ ውሽጢ ዓድን ወፃእን እናኾኑ እዮም። እዚ ደሚርካ ታይ ተዓዚብኪ እንተይልኩምኒ ጥበብ መሪሕነት ናብ ካሊእ ከይተጓዓዝና ኣብዞም ፕሮጀክትታት ዝህብዎም ዘለዉ መሪሕነት ኣብ ውሽጢ ማህፀን ኢትዮጵያ ዘለዉ ጸጋታት ኣጉሊኻ ብምውፃእ ንኢትዮጵያውያንን ኢትዮጵያን ረብሓ ክውዕሉ ምግባር ክረአዩን ክቅልዑን ምግባር ተማሂረ ኣለኹ። እዚ ድል ተቋዳሽ መሆን ድል ስላገኘሁም ድለኛ ነኝ። እጅግ አድርጌ ማመስገን ፈልጋለሁ። አመሰግናለሁ። እኔም የመቶ ቀን እቅድ አፈጻጸም ላይ የተሰማኝን አጠራጠር ያሉ ጉዳዮች ለመግለጽ ነው። በመጀመሪያ ደረጃ የመቶ ቀን የእቅድ አፈጻጸማችንን በምንመለከትበት ጊዜ ኢኮኖሚውን የምንመራበት የምንቃኝበት ሐሳቤ ምን ያክል ትክክለኛና ውጤታማ እንደሆነ ትልቅ ግንዛቤ
ያገኘውበት ነው። ፈለማ አፈጻጽማ ትልሚ ሚእቲ መዓልትን ተሪና ቁጠባና ንምህናጽ እንምርሕሉ መንገዲ ክንደይ ናይ ብዝኣክል ልክዕ ምዃኑ ዓብዪ ግንዛበ ዝረኸቡ ኩሉ ጸብጻብ እዩ። እቲ ጸብጻብ ከም ዘረድአና ብኩሉ ዘፈር ብጣዕሚ ተስፋ ዝህብ ውፅኢት ሕልሚ ብልጽግና ኢትዮጵያ ከም ዝዕውት ዘረጋግጹ ምዃኖም ተረዲእ ኣለኹ። ዘፈር ብዙሕ ኣንፈት ቁጠባና ሃገርና ኢትዮጵያ ዘለዋ ጸጋታት ዓቕምን ተጠቒማ ናብ ምዕባለ እትገብሮ ጉዕዞ ኣብ ሓጺር እዋን ንምዕዋት ልዑል እጃም እናበርከተ ምዃኑ ርኢ ኣለኹ። ኩላትና ከም ዝረአናዮ ምዕባለ ሕርሻ ንኢንዳስትሪ ዘበርክቶ እጃም ሕርሻን ኢንዳስትሪን ተኣሳሲሮም ብሓፈሻ ኣብ ግልጋሎት መዓድን ዲጂታል ቁጠባን ዘለዎም ምውዳድ ንምርጋጽ ምዕባለ ሃገር ኣብ ሓጺር እዋን ከበስር ዝገብሮ እዩ። እዚ ዓብዪ ተስፋ ሰነቕ ኩሉ እዩ። ኣብ 2018 ዓመተ ምህረት ካብ ብርሃን ተስፋ ናብ ዝጭበጥ ተስፋ ኢልና ዝቐመጥናዮ ምጭባጥ ምጅማርና ዘርኢ እዩ። ዓብዪ ግድብ ህዳሴ ኢትዮጵያ ንዓና ዝጭበጥ ነገር እዩ። ሓጽቢ የወልመል ብስራታት ጎባ ኢልና ዝሓዝናዮም ማለት ፋብሪካታት ዘመናዊ ድቑዒን ካልኦትን ብሓፈሻ ካብ ተመጽዋትነት ንምልቓቕ እንገብሮ ምንቅስቓስ ኩሎም ክሳድ ሃገርና ዘቕንዑ እዮም። ሪፎርም ሃገር በቆል ቁጠባ ይፍጽሙ ምህላዎም እውን ካብዚ ዝፍልፍሉ ስትራቴጂታት ብዕውት ይፍጽሙ ምህላዎም ዝተረዳእ ኩሉ እዩ። ጊዜ የመቶ ቀን የዕቅድ አፈጻጸሙ በአጠቃላይ የብልጽግና ጉዟችን በትክክለኛ መስመር በትክክለኛ ሐሳቤ በትክክለኛ አመራርና በአጠቃላይ ደግሞ የህዝቡ ኑሮ በሚለውጥ ያስቀመጥናቸውን ማይልስቶኖች ለማሳካት በሚያስችል ቁመና ላይ መሆናችንን ተረድቻለሁ ለማለት ነው። አመሰግናለሁ ክቡር ጠቅላይ ሚኒስትር። ከትላንት ጀምሮ ዛሬ ቀኑ ሙሉ ባሳለፍናቸው ጊዜያቶች በተለይ 3 ዋና ጉዳይ እንደ ካቢኔም ብዙ ልምድ ያገኘንበት ብዙ በተባርንበት ነው ብዬ ከኮይሻ ጋር በተገናኘ ግን ተወሰነ አስተያየት ለመስጠት ነው። ኣብ ሰለስተ ዋና ዛዕባታት ትምህርቲ ክንወስደሎም እንኽእል ሓሳበይ ክገልጽ ይፈቱ። ኢትዮጵያ ካብ ዘለዎ ዓበይቲ ግድባት ካብ ግድብ ህዳሴ ቀጺሉ ግድብ ኮይሻ እዩ ዓብዪ ዕድል ንዓና ሒዙ መጺኡ እዩ ኢለ ዝሓስብ። በዚ ኣጋጣሚ ቀዳማይ ሚኒስትር ዶክተር አብይ አሕመድ ከመስግኖም ይፈቱ። ቅድሚኦም ዝነበሩ መራሕቲ ብሓደ ይኹን ብኻሊእ ገጽ ሃፍቲ ማይ ንምጥቃም ዘይፈተኑ እዋን ኣይነበረን። ግን ድማ ብልሓት ዝተመልኦ ብዘይምዃኑ ከይተጠቐምናሉ ጸኒሕና ኢና። ኸዚ ኣብ ረብሓ ዝውዕል ዘሎ ብራኽ ኣጠቓቕማ ሓይሊ ኤሌክትሪክ ጥበብ ዝተመልኦ መሪሕነት ቀዳማይ ሚኒስተር ምዃኑ ክምስክር ይኽእል እየ። ትልሚ 100 መዓልቲ ኣፈጻጽማ ስራሕ መንግስቲ ካብ ሕርሻ ናብ ኢንዱስትሪ እንገብሮ መስርሕ ለውጢ ኢነርጂ እዩ ኢለ ይኣምን። ምክንያቱ ዓንዲ ሕቆ ቁጠባ ብምዃኑ ብቐጻልነት ኣብ እንገብሮ ምዕባለ ኢትዮጵያ ዕዙዝ ብጽሒት ዝህልዎ እቲ ኸዚ ብድሕሪና እንሪኦ ዘለና ግድብ እዩ። ግድብ ኮይሻ ልዕሊ 1.8 ጊጋዋት ሓይሊ ምፍልፋል ምኽኣሉ ከም ዘሎ ኮይኑ ካብ ጊቤ ቁጥሪ 3 ክሳብ ኮይሻ ዘሎ ኣስታት 130 ኪሎ ሜትሮ ብማያዊ ኣካል ምርኻብ ምኽኣሉ ብኮሪደር ተኣሳሲርካ ምጥቃም ዘኽእል ፕሮጀክት እዩ። ካልኣይ ምስ ፍርያት ዓሳን መባፅሒ ቱሪዝምን ተታሒዙ ዝህቦ ረብሓ እዩ። እቲ ዝዓበየ ረብሑ ግን ልዕሊ ሓይሊ ምፍልፋል ክግለጽ ዝኽእል ኣብ ታሕተዋይ መፋሰስ ኦሞ ዝፍጠር ዝነበረ ምዕልቕላቕ ውሑጅ ግድብ ኮይሻ ማይ ክትሕዝ ከሎ እቲ ጸገም ክፈትሖ እዩ ዝብል እምነት ኣለኒ። እዚ ግድብ ተዛዚሙ ኣስታት 130 ኪሎ ሜትሮ ንድሕሪት ማይ ክህርሰሉ ከሎ ናብዚ ዝመጽእ ቱሪስት ናብ ጨበራ ጩርጭራ ተሻጊሩ ብኦቢሉ ድማ ጊቤ ቁጥሪ 3 ሃላላ ኬላን እናበለ ሙሉእ ኮሪደር ዘራኽብ ጸጋ ምፍጣር ተኻኢሉ እዩ ኢለ ይሓስብ። እዚ ክርዳእ ዝኽእል ፍሉይ ጥበብ መሪሕነት ቀዳማይ ሚኒስተርና እዩ። ፕሮጀክት ክትትል ኣብቲ ዝተሰርሐሉ ቦታ በኣካል ተረኺብካ ክኸውን ከም ዝኽእል እውን ግድብ ኮይሻ ሕያው ምስክር እዩ። ተማሂርናሉ ኢና ኢለውን ይኣምን። ካቢኔ አባላትም በዚህም ያሉት የሚሰሙትም ኢትዮጵያዊ ወገኖቻችን ማገዝ ከተቻለ የኢትዮጵያ ከፍታ በእርግጠኝነት በኮይሻም ጨምሮ በተጀመሩ ተኳ ስራዎቻችን በመጠቀም አይ ቲንክ ማሳየት እንችላለን። ትልቅ ትምህርት ማግኝቻለሁ። እጅግ አመሰግናለሁ ክቡር ጠቅላይ ሚኒስትር። የሁለት ቀን ቆይታችን በጣም ድንቅ ነበረ። በተለይ ራስን ለማድመጥና ቀጣይ የሚሰሩ ስራዎችን በፍጥነት ለመስራት ካልአይ መዓልቲ ጻንሒትና ዘደንቕ ነይሩ። ብፍላይ ምስ ዓርስኻን ምምኽኻርን ዓርስኻን ምድማጽን ቀጸልቲ ስራሕቲ ብቕልጡፍ ንምስራሕ ተወሳኺ ዓቕሚ ዝፈጥር ኮይኑ እየ ረኺበዮ። ኣነ ክልዕሎ ዝደሊ
ኣብ ጨበራ ጩርጩራ ዝነበረና ጸኒሒት እዩ ኣነ ንፈለማ ግዜ እየ ኣብዚ መጺ ዝተዓዘብኩ ኣብ ውሽጢ ምስኣተኹ ፍሉይ ስምዒት እዩ ፈጢሩለይ ምክንያቱ እዚ ቦታ ዝነበረ ብዙሓት መንግስትታት ከይረኣይዎ ዝሓለፈ በቲ ሕዚ ዘለዎ ብርኪ ዘይለመዐ ከባቢ እዩ ነይሩ ጨበራ ጩርጩራን ካልኦት ከባቢታትን ኢትዮጵያ ለውጢ ኣረኣያ ጥራሕ ብምግባር ልዕልና ኢትዮጵያ ብዘርኢ መልክዑ ትልሚ ምዕባለ ዘረጋግጹ መርኣያ ተገይሮም ተሰሪሖም እዮም ክንበጽሖ እንደሊ ቀዲምና ብምሕንጻጽ ክቡር ቀዳማይ ሚኒስትርና ቀዲሞም ብምርኣይን ብምትላምን ጥበብ መሪሕነት ተሓንጊጦም ዘፈጸሙሉ ምዃኑ ብጭቡጥ ዝረኣኹሉ ፕሮጀክት እዩ እቶም ዝተሰርሑ መባጽሕ ድማ ክብርታትን ሓድግታትን እቲ ማሕበረሰብ ኣብ ግምት ዘእተወ ምዃኑ ሽም ጨበራ ጩርጩራ ሓዊሱ ኣሰራርሓ እቶም ኣባይትን ካልኦትን ክብርታት ከባቢ ዝሓዘ ምዃኑ ዘደንቑ ስራሕቲ ተዓዚበ ኣለኹ ዝተሰርሑ ስራሕቲ ማሕበረሰብ እቲ ከባቢ ተረባሕቲ ዝገብሩ ምዃኖም እውን ተረድየ እየ ካብ ከባቢ ኮንታ ግልጋሎት ዝህቡ መናእሰይ ተዓዚበ እየ ኣብ ኩሉ ከባቢ ዝርከቡ መሰረተ ልምዓት ብተወሳኺ ማሕበረሰብ ተረባሒ ዝገበሩ እዮም ኣካል እዚ ታሪኻዊ ስራሕ ብምዃነይ ኩርዓት ይስምዓኒ ኣብ ዝነበረና ጸኒሒት ኣዝየ ሕጉስቲ እየ የመስግን መሆናቸውን አይቻለሁ እዚና የዚህ ስርዓት የዚህ አካል በመሆነ የተለየ ኩራትም ተሰምቶኛል በነበረን ቆይታ እጅግ በጣም ደስ ብሎኛል አመሰግናለሁ በጣም አጭር ሁለት ጉዳዮች ማንሳት ፈልጋለሁ እኔ ማንሳት የምፈልገው የክቡር ጠቅላይ ሚኒስትር የመጀመሪያ ጉዞ ይዞት የመጣው በረከት ምንድነው የሚለውን ማንሳት ፈልጋለሁ በሁለት መልኩ አነ ከልዕሎ ዝደሊ ጉዕዞ ክቡር ቀዳማይ ሚኒስተር ሒዝዎ ዝመጸ ጸጋንታ እዩ ዝብል እዩ ቀዳማይ እዚ ፕሮጀክት ኣብቲ ፈለማይ ዕዳትና ጠጠው ኢሉ ዝነበረ ፕሮጀክት እዩ እቲ ፕሮጀክት ፋይናንስ ተረኺብሉ ክስራሕ ተባሂሉ ዝተፈለመ ነገር ግና ከይዱ ጠጠው ዝበለ እዩ ነይሩ በቐጥታ ውሳነ ህዳሰ በዓርስና ከምዛዘምናዮ ኮይሻውን በዓልና ክንሃንጾ እምበር ጠጠው ይብልን ብዝብል ውሳነ እዩ ኣብዚ ብርክ በፂሑ ዘሎ ምድሓን እቲ ፕሮጀክት ብቐዳምነት ዝረአ ዛዕባ እዩ ካልኣይ እዚ ከባቢ ዘለዎ ዓቕሚ ቱሪዝም ዝምልከት እዩ ካብቲ እዋን ዝገበርናዮ ክትትል ፕሮጀክት ተፈለዮምን ተነፂሮምን ብቕልጡፍ ናብቲ ሕዚ በፂሕዎ ዘሎ ብርክ ንኽበፅሑ ተመሪሕ እዩ መዕረፍቲ ኮነ ትማል ዑደት ዘካየድናሎም ካብ ጨበራ ጩርጩራ ዘለው መሰረተ ልምዓት ኩሎም ዝተሰርሑ ድሕሪ ትጉዕዞና እዩ ስለዚ እዚኦም ኩሎም ፍጻመታት በቲ ዝተዋሃበ መሪሕነትን ኣንፈትን ምዃኑ ምርዳእ የድሊ እዚ ፕሮጀክት ሓይሊ ካብ ምፍልፋሉ ብተወሳኺ ካብዚ ክሳብ ግቤ ቁጥር 3 ማይ መሊኡ ወይ ደቂሱ ስለዚ በመጓዓዝያ ማይ መምጻእ ዝከኣለሉ ዕድል እውን ዝፈጠረ እዩ እዚ ዓብዪ ሃፍቲ ናብ ረብሓ ዝቐየረ መሪሕነት ዝሃቡ ክቡር ቀዳማይ ሚኒስተር ከመስግን ይደሊ ለዚህ አመራራቸው በዚህ አጋጣሚ ማመስገን ፈልጋለሁ መልካም ጊዜ አመሰግናለሁ ክቡር ጠቅላይ ሚኒስትር እኔ በሶስት ጉዳዮች ላይ ነው አስተያየት መስጠት የፈለኩት ኮይሻን መሰረት በማድረግ ነው አነ ኣብ ሰለስተ ዛዕባታት የርእቶ ክብ ዝደሊ ቀዳማይ ኣብ ኣጀማምራ እቲ ፕሮጀክት ዝምልከት እዩ ፈላማይ ዑደት ክግበር ከሎ ኣነ እውን ነይረእየ ኣብቲ እዋን ዝንጸባረቕ ዝነበረ ስምዒት ጣዕሳ እዩ ብኻሊእ ገጽ ድማ ንኽእል ኢና ዝብል ሓቦ ብኽቡር ቀዳማይ ሚኒስተር ዝግለጽ ዝነበረ እዩ ኣብቲ እዋን እቲ ፕሮጀክት ዝተጀመረ ነገር ኣይነበሮን ብዝተወሰነ ኳዕትን መሰረት ምትሓዝን ስራሕቲ ጥራሕ እዮም ነይሮም ድሕሪ ለውጢ መንግስቲ ናብዚ ፕሮጀክት 2012 ዓመተ ምህረት ኢና መጺና ኣብቲ እዋን ፖለቲካዊ ወጥሪ ወይ ከዓ ውጥጥ ዝበዝሐሉ እዩ ነይሩ ብሕጽረት እቶት ኣብ ፈተና ዝኣተውናሉ ምንባሩ ዝዝከር እዩ ቅድም ዶክተር አብርሃም ከም ዝገለጾ ነዚ ፕሮጀክት መስርሒ ዝኾን እኹል ፋይናንስ ኣይነበረን እዚ ፕሮጀክት ከም ሓድሽ ክንጅምሮ ክንብል ከለና ድማ ኮቪድ-19 ዝኣተወሉ ግዜ እዩ ነይሩ እዚ ፕሮጀክት ክስራሕ ኣለዎ ብዝብል ቆራጽ መሪሕነት ክቡር ቀዳማይ ሚኒስተር ካብቲ ሞይቱ ዝነበረ ተላዒሉ ህይወት ዘርኡ ሎሚ ናብዚ በጽሑ ይርከብ ካብ ካልኦት ፕሮጀክት ዝተፈለየ ባህሪ ዝነበሮ ምዃኑ እየተረድየ ካልኣይ ታይ ረብሓ ኣለዎ ንዝብል ብቐጥታ 1800 ሜጋዋት
ሓይሊ ኤሌክትሪክ ኣሎ እዚ ፍርቂ ዓብይ ግድብ ህዳሴ ኢትዮጵያ ማለት እዩ ኣብ ኢንዱስትሪ ግልጋሎትን ሕርሻን ዝህልዎ ረብሓ ቀሊል ኣይኮነን ድሕሪ ምዝዛም እዚ ግድብ ዝህልው ዓቕሚ ፖለቲካ ዲፕሎማሲ ስነ ልቦና ሰዓራይነትን ይከኣል እዩ ባህላይነትን ብዙሕ ጸጋታት እዩ ዘለዎ ሳልሳይ ናይ መወዳእታን ክዕወት ዝገበሮ እንታይ እዩ ዝብል እየ ከልዕል ዝደሊ ከም ብልጽግና ዘቕመጥናዮ ግልጽ ራእይ ብልጽግና ኢትዮጵያ ዕውት ምግባር እዩ ክቡር ቀዳማይ ሚኒስተር ንመበል 12 ግዜ እዮም ዑደት ኣካይዶምሉ እዚ ማለት ኣብ ዓመት ካብ 2 ክሳብ 3 ግዜ እዩ ዝግበሩ ክትትላት እውን ኣለዉ ንራእይና ምዕዋት ናይ ቀዳማይ ሚኒስተር ልዑል ጽሒት ኣለዎ ፕሮጀክት ኣብ ዝተጸገምናሉን ኣብ ዝተፈተናሉን ከመይ ምዕዋት ከም ዝከኣል ዝተማሃርናሉ እዩ አመሰግናለሁ ዛሬ በነበረው መድረክ ላይ ሁለቱንም ቀናት ባሳለፍነው ማጠቃለያ አድርጌ ወስተዋለሁ ዶክተር ፍጹም ስትናገር ሎሚ ኣብ ዝነበረ መድረኽ ክልቲኡ መዓልቲ ከም መጠቃለሊ ገይረ እየ ወሲደዮ ዶክተር ፍጹም ከም ዝብልኦ እየ ብፍላይ ኣብ ዘፈር ሚድያ ስጋ ዘይለበሱ ሃበ ተረኸበ ሓሳባት ነፍሲ ክዘርኡ ንምግባር ዝነበረ ስራሕ እየርየ ኣዝዩ እዩ ዝምቅር ኣብ መላእ ዓለም ኣብ 100 መዓልታት ፕሬዝዳንታት እንታይ ሰሪሖም ዝብል ዓብይ ናይ ህዝቢ ጠመተ ዝስሕብ ዜናታት ይወጡ እዮም ኣፍሪካ ከምዚ ንምስማዕ ዘይተዓደለ ተጉርያ ንምንታይ ተባሂሉ እንተተኣ ተጠይቁ ሓደ ዓይነት ልምን ወይ ኣይለኣሙን እንተ ተተሊሞም እውን ኣይፍጾሙን ዝብል ሓቂ ዝመስል ነቐፌታ ይቐርብ እዩ ድሕሪ ለውጢ ከም ሓደ ዕድለኛ ኢትዮጵያዊ ኣብ መሬት ዝረአ ትልሚ ንህዝቢ ዝጠቅም ስራሕ ዝረአን ዝድሰስን ዝጭበጥን ኣብ 100 መዓልታት ክርኢ ብምኻለይ ኣዝየ ዕድለኛ እየ ንባዕሎምን ንታሪኾምን ካብ ምቕያር ሓሊፎም ንዕዳጋ ዝቐርብ ሓሳብ ምህርቲ ሒዞም ይኸዱ ዝብል ታሪኽ እዩ ኣብ ልበይ ዘትረፈለይ ዜጋታት እውን እዙይ ንምስማዕዮም ዝህንጠው ናብ ውሽጦም ዝኣቱ ታሪኽ ኣብ ውሽጦም ናብ ዕዳጋ ዝቐርብ ምህርቲ ከምኡውን ናብ ዓለም ዝቐርብ ምህርቲ እዩ ሕድሕድ ዜጋ ብዙይ ኣዝዩ ኩርዕ እዩ ኢትዮጵያ ብደቃ ዝጽሓፍ ዝፈሪ ዝሕፈስ ታሪኽ እናመዝገበት እያ ትርከብ ምህርቲ ፋብሪካታት ሙሳኽ መዋቕራዊ ስግግር ኢኮኖሚ ኣብ ካብ ኢድና ዘመልጥ ዝነበረ ምጭባጥ መኽኣልና ንዓበይቲ ህፃናት እንነግሮም ብሉጽ ታሪኽ ኣለና ማለት እዩ ብ100 መዓልታት ዕዙዝ ዝጭበጥን ዝረአን ታሪኽ እናተሰርሐ ምዃኑ ዘርኢ ስራሕ እዩ ተሰሪሑ ዘሎ ልዕሊ ኩሉ ሃገርና ገንዘብ ተፍሪ ኮይና እያ ብናይ ባዕላ ዓቕሚ ብዘለዎም ትካላት ገንዘብ ክተፍሪ ምኽኣላ ይሕብን እዩ ዜጋታት ተለቂሖም ክሰርሑ ምኽኣሎም ኣዝዩ ጽቡቕ እዩ ብናይ ዓዲ ውሽጢ ገንዘብ ምስራሕ ምፍራይ ምሻጥን ምኽኣሎም ዓብይ ዕድል እዩ እዙይ ዘፍረይዎ ምህርቲ ናብ ዕዳጋ ዓለም ሒዞም ምቕራብ ሃገር በብመስርዑ እናተሃነጽት ምዃና ዘርኢ ሪፖርት እዩ ኣነ ዝተዓዘብክዎ ከም ኢትዮጵያዊት ንኣፍሪካ እተምህሮ ነገር ከም ዘለዋ ዓብይ ቁም ነገር ከም ዘለዋ እዩ ዘርኢ እሞ ኣነ እውን ዝረኣኽዎምን ዝተዓዘብክዎምን ነገራት እዚኦም እዮም የቐኒየለይ ካቢኔ ደግሞ ሲባል ሁልጊዜ አዲስ አበባ አዳራሽ ውስጥ ተቀምጦ የሚነታረክ ብቻ ሳይሆን ወጣ ብሎ ስራ አይቶ በእንደዚህ ባለው አውድ መነጋገርና ሐሳብ መቀያየር የሚችል መሆኑ ለኛ ብቻ ሳይሆን ይሄን ለሚያዩ ሰዎችም አስተማሪ ይሆናል ካቢኔ እንትባሃል ኩሉ ግዜ ኣብ አዳራሽ ጥራሕ ኮፍ ኢሉ ዝጨቃጨቅ ዘይኮነስ ከምዚ ውጽእ ኢሉ ስራሕቲ ትሪኡ ዝዛረብን ዝዛትን ምዃኑ ዘርኢ እዩ እዚ ንዝሪኦ ድማ መምህር እዩ እዚ ታሪኻዊ ቦታ ስለ ዝኾነ ተደሚሩ ብቀረባን ምምራሕ እውን ይሕግዝ እዩ ኣብ ኢትዮጵያ ሕዚ ኣብ ምህዞን ቅልጣፈ ንብዕል ይረኣይ ኣሎ ብደረጃ ሃገር ብኣሻሕ ዝቁጸሩ ፕሮጀክታት ኣለዉ ዓበይትን ደቀቕትን ፕሮጀክታትን እዮም ክስርሑን ክምረቑን ምክትታል ከምቲ ናይ ቅድመ ሕዚ ቀሊል ኣይኮነን ምስራሕ ጥራሕ ዘይኮነስ ምምራቕ እውን ግዜ ሲእናሉ ኢና ምክንያቱ ብዙሓት ፕሮጀክታት እንትምረቑ መፀዋዕታ ይቐርበልና እዩ እንተኾነ ግና ግዜ ስለ ዘይብልና ንኹሉ ንምብፃሕ ይኸብድ እዩ ብኩሉ መዳይ ምህዞን ቅልጣፈ እናሰጎምና ኢና ንርከብ ንኣብነት ከም ዓበይትን ማእኸሎትን ግድባት ወይ ሓፅብታት
ኣብ ክልል ሶማል ጥራሕ ክልተ ግድባት መሪቕና ኢና ኣብ ካልኦት እውን ንምርቆም ዝተዛዘሙ ብዙሓት እዮም ብትምህርቲ እውን ብዙሕ ቢልዮናት ተመዲኡ እናተሰርሐ እዩ ኣብ ኮሪደርን ካልኦትን እውን ብቅልጣፈ ተሰሪሖም በብወረዳታት ተሰሪሖም ዝተዛዘሙ ስራሕቲ ኣመና ብዙሓት እዮም ናብ ፕሮጀክት ኮይሻ ክንምለስ እንተለና ኣነ ኣይፈልጦን ነይረ ብዛዕባ ዓብዪ ግድብ ህዳሴ ኢትዮጵያ ስራሕቲ ኣዋዲድካ ንምጅማር እውን ከቢድ እዩ ነይሩ ሳሊኒ ኮንስትራክሽን ብዛዕባ ዓብዪ ግድብ ህዳሴ ኢትዮጵያ እናዘተና እንተለና ኮይሻ ዝበሃል ግድብ ከም ዘሎ ንፈለማ እዋን እየ ሰሚዐ እንተኾነ ግና ብዙሕ ስራሕቲ ኣይሰጎመን ጸኒሖም ናይቲ ፕሮጀክት ረብሓ ብሰፊሑ ምስ ሰማዕኹ ናብ ግልገል ግቤ 3 ከይደ ዘለዎ ምትእሳርን ረብሓን ምስ ተዓዘብኩ ናብ ቢሮ ተመሊሰ ብዕምቆት ዘቲናሉ ኢና ብምዃኑ እውን ክስራሕ ኣለዎ ኢልና ወሲና ኢና ክቕፂሉ ድማ 15 ሚልዮን ኩቢክ ሜትሮ ሓመድ ተዃዒት ወፂኡ እዩ ኣነ እውን ብተደጋጋሚ እናመጻእኹ ሪኦ እየ 5.4 ኩቢክ ሜትሮ ድማ ኮንክሪት ተሃኒጹ እዩ ግድብ ኮይሻ 128 ሜትሮ ንውሓት እዩ ተሃኒጹ ንዓብዪ ግድብ ህዳሴ ኢትዮጵያ 145 ሜትሮ ንውሓት እዩ ዘለዎ ምስኡ ዝተቐራረበ ንውሓት ዘለዎ ኮይኑ ኣዝዩ ብብዙሕ ተሰሪሑ እዩ ስንመጣ የነበረው የአየር ጠባይ እውነቱን ለመናገር እንዲያሁን አልነበረም እዚህ ቦታ በሺ የሚቆጠሩ ኢትዮጵያውያን በተለይ ደግሞ መብራቱ የሚባል እና አባይ የሚባሉ ፕሮጀክት ማኔጀሮች የኢትዮጵያን መንግስት ወክለው ኮንትራክተሩ ጋር የሚሰሩ በዚያ ሁሉ አመታት ቀን ከሌት እዚህ ያሉትን ኢትዮጵያውያን እያስተባበሩ ይህንን የመሰለ ታሪክ በደም በላብ የተጻፈ ታሪክ ለልጆቻቸው ለማውረስ የሚያበቃ ብቃት ፈጥረው ማየት መቻል በእጅጉ የሚያኮራ ነገር ነው ወላ ገንዘብ ተሃለወ ንፉዕ ሰራሕተኛ እንድሕር ዘይተረኸበ ግና ብዙሕ አድማዕ ስራሕ አይሰራሕን እንተኾነ ግና መብራህቱን አባይን ዝተባሃሉ ፕሮጀክት ማናጀራት ኣዝዮም ንፉዓት ስለ ዝነበሩም እዚ ውፅኢት ክርከብ ኽኢሉ እዩ ንኢትዮጵያ መንግስቲ ወኪሎም ምስ ናይ ወፃኢ ኮንትራክተር ተዋዲዶም ለይትን ቀትርን ብምስርሖም ክምስገኑ ይግባእ ህዝብ ኮንታውን ናይ ባዕለ እዩ ኢሉ ስለ ዝሓለዎ ምስጋና ይግባኦም መብራህቱን አባይን ባዕሎም ክኢሎም ካሊእ ፕሮጀክት ክሰርሑ ዝኽእሎም ፍልጠት ሸሚቶም እዮም ደቂ ሰባት ኣብ ፈተና ውሽጢ ኮይኖም ፈንፂሖም ወፂኦም ናብ ዓወት ክበጽሑ ኣይኽእሉን ሃገር መምራሕ ዘይኮነስ ቤተሰቦም እውን ክመርሑ ኣይኽእሉን ኣብዚ ዘለኹም ኣባላት ካቢኔ ክዕዘብዎ ዘለዎም ነገር ዘለና ጸገምን ፈተናን ጽባሕን ድሕሪ ጽባሕን እናወሰኸ እዩ ዝኸይድ ምክንያቱ ዕቤትና እናተረጋገጸ ሃፍትና እናወሰኸ ብዝኸደ ቁፅሪ ሕዚ ዘለዉ ፈተናታት ጥራሕ ዘይኮነስ ካልኦት ሓደ ሓደሽቲ ፈተናታት እውን ክፍጠር እዮም ዝኾነ ዓይነት ፈተና ሓሊኹ ከውድቐና እንትጅምር ንሕና ናብ ዕድል እንድሕር ዘይቀየርናዮ ስራሕና ከይፈጸምና ጠጠው ከብለና እዩ ዝምኩር ብዝዓዘዘ ክንሰርሕ ይግባእ ዓበይቲ ሃገራት ካባና ብዝዓዘዘ ፈተናታት እዩ ዘለዎም እንተኾነ ግና ካብ ሕድሕድ ፈተና ዕድል እናፈጠሩ እዮም ናብ ዝለዓለ ብርክት ዝሕንበቡ ሎሚ ፈተና ኢልና ጽባሕ እውን ክህሉ እዩ ስለ ዝኾነ ለውጢ ረኣያ ክህልወና ኣለዎ ዓይኒ ዘለዎ ብርሃን እንተዘይሃልዩ ብጸልማት ክርአ ይኽእልን ስለዚ ብጸልማት ክርኢ ዝኽእል ለውጢ ክህልወና ይግባእ በዚያ ጊዜ ስንመጣ የዚህ ሀገር ውበት ቢገለጥ በብዙዎች ቢታይ ተጨማሪ ሀብት እናገኝበታለን ስራ እንፈጥርበታለን ለሀገር እድገት ተጨማሪ አስተዋጽኦ ያደርጋል ብለን ስናስብ ፈለማ ናብ ፕሮጀክት ኮይሻን ትመጽእ እቲ ኽባብን ገጸ ምድሪ ምስተዓዘብኹ ኣዝዩ ሰሓብን ካልእ ዕድል ከም ዝፈጥር ዝረኣኹ ብምዃኑ ሃላላ ኬላን ጨበራ ሪዞርትን ክስራሕ ዝወሰና እቲ ኸባቢ ኣዝዩ ማራኺ ዋላ እንኳ እንተኾነ ንምስራሕ ከም ሕልሚ እዩ ዝረኣይ ኣብዚ ኸባቢ ኮንታ ሪዞርት ዝስራሕ ኣይመስልን ነይሩ እንተኾነ ግና ብተስፋን ሓቦን ስለ ዝሰርሕና ሕዚ ጨበራ ዝኣመሰሉ ሪዞርት ክንሰርሕ ኢልና ኢና ኣብ ዝሓለፉ 6 ዓመታት ዝረኣናዮን ዝተዓዘብናዮ ነገር ፈተና ናብ ዕድል ምቕያር እዩ ንኣብነት ፀሓይ ንሰምዒ ተምክኾ እያ ሸኽላ ክትረክብ እንተላ ድማ ተድርቆ ወይ ጥንኩር ትገብሮ እያ ስለ ዝኾነ ሓደሓደና ንፀሓይ ሰምዒ ኮይንና እንተተቐቢልናያ ንመክኽ ኢና ሸኽላ ኮይንና እንተተቐቢልናያ ድማ ንጥንክር ማለት እዩ ኣቀባብላና ወሳኒ እዩ ጸገምን ፈተና ናብ ዕድል እንድሕር ቀይርናዮ ሃገር ክትዓቢ ሰላም ክትኸውን ምኽንያት ንኸውን ማለት እዩ ኣብ ዝሓለፉ 6 ዓመታት ዝተምሃርናዮም ነገራት ሓደ ነገር ብዝረኣናዮ መገዲ ሓይሊ ሂብና ወነ ፈጢርና እቲ ዝረኣናዮ ካልኦት ክሪኡ ምግባር የድሊ እዩ ኣብ ጨበራ ዝሰራሕናዮ ሪዞርት ብምርኣይ ካሊእ ውልቀ ሰብ ኣብ ከባቢ ደንቢ ናይ ባዕሉ ሪዞርት ሰሪሑ ክምርቕ ወረፋ ይጽበየሎ እዩ ካሊእ ዝተምሃርናዮ ነገር እንተሃለወ ኢትዮጵያ ምፍላጥ እዩ
ናይ ኢትዮጵያ ዓቕሚ ብቕዓትን ዘይምፍላጥ ብንእሽተይ ገንዘብ ንጓና ክግዝኡ ይረኣዮም ከምቲ ዓንቶ ዝበልክዎ ኢትዮጵያ ብዝግባእ ብዘይምፍላጥ ዝግበር ፋሕጠርጠር ዋጋ የብልን ኢትዮጵያ ክትብልጽግ እያ ክትዓቢ እያ ብዘይ ጥርጥር እንተኾነ ግና ካባና ጻዕርን ስራሕን ወጻኢ ኣይኮንን የካቢኔ አባላት መገንዘብ ያለባችሁ ነገር ብርሃን ሁሉ ሙቀት አይሰጥም አባላት ካቢኔ ክትፈልጥዎ ዝግበአኩም ብርሃን ኩሉ ሙቀት አይህብን ሙቀት ዝህብ ብርሃንና ሙቀት ዘይህብ ብርሃን ይፈላለዩ ጫው ዘምጽኦ ጣጣን ዝህወ ትርጉም ዘምጽኦ ለውጥን ዕድል ምፍላይ የድልዩ ንሱ ፈሊጥና በትግሃትን ተሰሪሕና ናይ ኢትዮጵያ ብልጽግና ከም ዝረጋግጽ እርግጸኛ እየ ዝፈለምናዮም ስራሕቲ ኩሎም እናተዛዘሙ እዮም ዝርከቡ ናይ መወዳእታ ምኽረይ ዝሰምዕ ዝኽተል ክሰርሕ ህዝቢ እዩ ዘለና ተጊህና እንተሰሪሕና ህዝብና ኣብ ጎንና ኮይኑ ከም ዝድግፈናን ፍሉጥ እዩ ካባና ዝሕሎ ተኣማንነት ቀተርነይትን ምስራሕን እዩ ከምኡ እንተጌርና ውፅኢቱ ኣብ ደቅና በቐረባ ከም ንሪኦን ርሑቕ ከም ዘይኮነን እዩ ዘርእየና ዝብል ጽኑዕ እምነት እዩ ዘለኒ ኣብ ዝሓለፉ 3 ወርሒ ብኩሉ ዘፈር ውፅኢታዊ እዩ ሓደ ዘፈራት ንሕና ካብ ዝሓሰብናዮም ላዕሊ ውፅኢት ብዝገርም ኩነት እናምፀን እናተረኣየን እዩ ኣብ ቅድሜና ዘሎን ዘመን ኣዝዩ ብሩህ እዩ ንበርትዕ ክብል ይፈቱ ይቀነየለይ ለተገኘው ውጤት ሁሉ ለመላው የኢትዮጵያ ህዝብ እንኳን ደስ ያላችሁ በሌላ መንገድ ደግሞ እጅግ አድርጌ ላመሰግናችሁ ወዳለሁ ማለት ወዳለሁ ህዝቡ ባያግዘን ባይረዳን ኖሮ ይሄ ሁሉ ነገር ሊሆን አይችልም ፈጣሪያችንን መመስገን አለበት መከናወን ከሱ ድጋፍና እርዳታ ውጭ አይሆንም ሰዎች ስላሰቡ አይከናወኑም ስለጀመሩ አይጨርሱም ስለጨርሱ ከፍሬው አይቋደሱም ይሄም የሆነው ፈጣሪ ሲያግዝ ብቻ ነውና ፈጣሪያችን የተመሰገነ ይሁን እንበርታ እንስራ ከፊታችን ያለው ዘመን እጅግ ብሩህ ነው ብዬ ነው ማስበው መልካም ጊዜ ይሁንላችሁ አመሰግናለሁ ክብራን ተኸታተልትና ተዕዝብቲ ቤት ምኽሪ ሚኒስትራት ኣብ ግድብ ኮይሻ መልኪትና ዘቅርብናልኩም ትሕዝቶ እዚ ዝመስል ነይሩ ንምክትታልኩም ኣዚናና ነመስግን ሰላም